ሰላም ዝኸበርኩምን ዝኸበርክንን ተኸታተልቲ ሆርን ኦፍ ኣፍሪቃ ቲቪ፣ ከመይ ቀኒኹም? ንሎሚ ኣብዚ ምሳይ ናይ ማሕበር ስንኩላን ኤርትራ ወይ ከዓ ናይ ማስኩትኤ ምክትል ኣቦ ወንበር ፍስሃየ ኣብዚ ምሳይ ኣሎ። ንእሽቶ ዕላል ኣለና ምስ ፍስሃየ። ብዓብዩ እቲ ድሕሪ ባይታ ባዕሉ መን ምዃኑ ፍስሃየ ክገልጸልኩም እዩ፣ ግን ንእሽቶ ዕላል ስለ ዘለና ክቡራት ተኸታተልቲ ሆርን ኦፍ ኣፍሪቃ ቲቪ ክትከታተሉና ብክብሪ ዕድመኩም። ሰላም ፍስሃየ ሓወይ፣ ከመይ? ደሓን ዘለኻ? ደሓን ጽቡቕ፣ ደሓን ጽቡቕ። ፍስሃየ መን እዩ? መዓስ ንሜዳ ወፂኡ? ካበይ ንሜዳ ወፂኡ? መዓስ ዓመተ ምህረት ወፂኡ? ሕራይ። ሕራይ፣ ኣነ ፍስሃየ ተስፋሚካኤል ይበሃል። ኣብ ኣስመራ ተወሊደ ዓብየ። መወዳእታ 76፣ ኣብ ወርሒ 9 1976፣ ኣዝየ ንእሽተይ ከለኹ ማለት እዩ፣ ንሜዳ ወፅየ። እዋ። እቲ መጀመርያ ዝተሰለፍኩሉ ኣብ ማእከላይ መደበር ናይ ምልክት እየ ንቁሩብ ኣዋርሕ ሰሪሐ። እዋ። ብድሕሪኡ ግን ምስቲ ዝነበረና ድሌት ዕድመ ኩሉ ኣብቲ ተዋጋኢ ሰራዊት ከይደ። እዋ። ኣብ መጀመርያ እቲ ተኽሊት ዝተወገሉ እዋን ድማ ናብ ብርጌድ 70 ትበሃል ዝነበረት ሽዑ ተመዲበ። ኣብ ብርጌድ 70 ኣብ ተዋጋኢ ሰራዊት ክሳብ እቲ ናይ ማዕሚደ ውግእ ክሳብ ሰማይ መጀመርያ ምስኦም ነይረ ማለት እዩ። ኣብቲ ብርጌድ 70 ዝነበርኩሉ እዋን ተደጋጋሚ ፈኲስ መውጋእትታት ኣጋጢሙኒ፣ ኩሉ ዝተራእየ ኲናት። ብዝያዳ ድማ እቲ ናይ ባጽዕ 77 ባጽዕ ሓደ ንምግባር ዝተገብረ ውግእ ክልተ ግዜ ተጋጢሙኒ ነይሩ። ቀሊል ስለ ዝነበረ ተመሊሰ ናብ ኣሃዱይ ቀጺለ። ብድሕሪኡ እቲ ከም ዝደጋግሞ ዘለኹ ኣብ ብዙሕ ኣካላት ናይ፣ ኣብ ብዙሕ ክፋላት ናይ ኣካላትና ከም ኩሉ ሰብ እዩ ማለት እዩ። ተጋዳላይ ኣብ ሰራዊት ዝነበረ ተደጋጋሚ መውጋእትታት የጋጥም ነይሩ። እቲ መወዳእታ ኣብ ሓይልታት ተዋጋኢ ሰራዊት ንኸይቅጽል ዝገበረኒ መውጋእቲ ግን እቲ ናይ ማዕሚለ እዩ። ኣብ 1979 መወዳእታ ወይ 80 መጀመርያ ወፂኡ መስለኒ። ሽዑ ከቢድ ናይ ርእስን ናይ ከብድን ማህረምቲ ስለ ዘጋጠመኒ ማዕናቱ ተበታቲኹ፣ እቲ ኣብዶመን ንብሎ ዝነበርና ሽዑ እሱ ስለ ዝኾነ ብሰራዊት ክቕጽል ኣይከኣልኩን። ናብ ክፍሊ ማሕበራዊ ጉዳያት ተመዲበ። ማሕበራዊ ጉዳይ ይሰርሕ ነይረ። ብጀነራል ሕመስና ሰሪሐ። ብድሕሪኡ ናብ ክፍሊ ፖለቲካዊ ምምርራሕ ተመዲበ ነይረ። ካብ ምምርራሕ እንደገና ናብ ቤት ትምህርቲ ሰውራ ደረጃ ናብኡ ተመሊሰ ነይረ። ኢልና ኢልና ከምኡ እናበለት ናጽነት ኣርኪቡ ብድሕሪኡ ተዋጋኢ ሰራዊት ኣይነበርኩን። ናብ ድሕሪ መስመር ስለ ዝነበርኩ ካብቲ ወተሃደራዊ ኩነታት ብዙሕ ኣይወጻእኩን። ኩሉ ግዜ ናይ ምድላውን ናይ ምጥንቃቕን ምስ ጸላኢ ምስ ወደ ገባ ዝበሃሉ ኣብ ድሕሪ መስመር ኩላትና ከም ንርድኦ ጽንቅቕ ዝበለ ኩነታት እዩ ነይሩ። ኩሉ ግዜ ምስ ጸላኢ እናተሓላለኻ እንዳተሓዳደንካ ምንባር እዩ። ኣብቲ ህይወት ቀጺልና ክሳብ ናጽነት፣ ድሕሪ ናጽነት ከኣ ናብቲ ዝነበርኩ ክፍሊ ተመሊሰ ማለት እዩ። ማሕበራዊ ጉዳያት ኣብ ቤት ጽሕፈት ማሕበር ስንኩላን ተመዲበ ከም ዝሰርሕ ነይረ። ክሳብ ሕጂ ካብኡ ዝሰርሕ ኣለኹ። እቲ ደረጃ ናይቲ ዝበሎ ማለት ክገልጾ ከም ዝጸንሐ ኣብ 2005 ጉባኤ ምስ ተገብረ ናይ ማሕበር ስንኩላን ብምክትል ኣቦ ወንበር ተመሪጸ ኣብቲ ጉባኤ። ካልኣይ ግዜ እውን ኣብ 2019 ዝተገብረ ጉባኤ ነይሩ። ኣብቲ ናይ 19 እውን ቀጺለ። ሕጂ ኸኣ ከም ምክትል ኣቦ ወንበርን ሓላፊ ክፍሊ ፋይናንስን ምምሕዳርን ክልቲኡ ኣጣሚረ ይሰርሕ ኣለኹ ማለት እዩ። ብጣዕሚ ጽቡቕ ፍስሃየ። ብዓብዩ እኮ ደሓን ካልእ ግዜ፣ ሶሪ፣ ካልእ ግዜ ክንራኸብ ኢና። ብዓብዩ ሰፊሕ ዕላል እዩ ዘለካ። ምኽንያቱ ናይ ድሕሪ መስመር ኩነታት ብዓብዩ ናይ ማዕሚለ ኩነታት ሕጽር ሕጽር ኣቢልና ኢና ንዕለሉ ዘለና። ቀሊል ኣይኮነን። እቲ ዝነበረ ውዕሎ ኩነታት፣ ምስ ብጾትካ ዝነበረ ናይ ስንክልና መስዋእቲ፣ ብዙሕ ነገር ርኢኻ ስለ ዘለኻ፣ እዚ ብሰፊሑ ክንዕለሉ ኢና። ሕጂ ግን ብምኽንያት ሕጂ ዝመጽእ ዘሎ ወርሒ 12 3 ታሕሳስ በዓል ናይ ስንኩላን ማለት እዩ፣ ብምኽንያት ጌርና ኢና ንእሽተይ ነዕልል ኣለና። ማሕበርኩም እንታይ ይመስል? ቁሩብ ቅርጺ ተሃበና። እዚ ሽሙ ከም ዝሕብሮ፣ ሃገራዊ ማሕበር ሓርበኛታት ስንኩላን ኲናት ኤርትራ እዩ ዝበሃል። ንኹሎም ሓርበኛታት ስንኩላን ኣብ ትሕቲኡ ጠርኒፉ፣ ጠርኒፉ ክብል ከለዉ፣ ንስንኩላን ረብሓታት ዝረኽብሉ መንገዲ ንምርግጋጽ ይሰርሕ። ሃገራዊ ማሕበር ሓርበኛታት ስንኩላን፣ ዋላ እኳ ስሙ ዘይመንግስታዊ እንተኾነ፣ ከም ቀንዲ መሻርኽቲ ናይዚ ማሕበር እዚ መንግስትን ግንባርን ክሳብ ሕጂ መንግስቲ እኹል ባይታ ሂቡና፣ ኩሉ ንክሰርሓሉ ንኽእል መሳለጥያታት ተዋሂቡና፣ ንስንኩላን ንምሕጋዝ ንገብሮ ምንቅስቓስ ቀዳምነት ይወሃቦ ካብ ኩሉ ካልኣት ኣካላት ማለት እዩ። ስለዚ ምስዚኦም ከም ቀንዲ መሻርኽትና ኣብ ትሕቲ መንግስቲ ይሰርሕ እዚ ማሕበር። ሃገራዊ ማሕበር ሓርበኛታት ስንኩላን ኲናት ከም ዝበልክዎ ንስንኩላን ናይ ኲናት ዳግም ናብ ሕብረተሰብ ናይ ምጥያሶም ብኣታዊኦም ክናበሩሉ ዝኽእሉ ኩነታት ንምርግጋጽ እዩ ቀንዲ ዕላማና ማለት እዩ። ናይ ኣካል ድጋፍ መሳርሒታት ንቕርበሎም። ስንክልና ብቐንዱ ምስ ምንቅስቓስ ዝተተሓሓዘ ጸገም ስለ ዝኾነ፣ ስንኩል ማለት ብግቡእ ክንቀሳቐስ ናይ ዘይምኽኣል እዩ፣ ድሩትነት እዩ። እቲ ስንክልና ኣብ ዝኾነ ክፋል ናይ ኣካላትካ ናይ መሓውር መቑረጽቲ፣ መልመስቲ፣ ዑረት ወይ ዓይነ ስውር ምዃን፣ እዞም ፓራላይዝ ዘለዎም ዝበለ ስንክልና ዘለዎም፣ ስንክልናና ማልቲፕል እዩ ማለት ዝተፈላለየ ዓይነት ስንክልና እዩ ዘሎ ኣብ ውሽጢ ዞባ ኣባላትና። ይኹን እምበር ኩሉ እዚ ምስ ምንቅስቓስ እዩ እቲ ሽግሩ ቀንዲ። ስለዚ ፓራሜዲካል ኣቑሑት ማለት ናይ ኣካል ድጋፍ መሳርሒታት ካብቶም ኣብ ደገ ዘለዉ መሻርኽትና ነቕርበሎም። ናይ ምንቅስቓስ ሽግሩ ምስ ፈትሓካ ስንኩል ክነብር ከኣ ስለ ዘለዎ ክነብረሉ ዝኽእል ኩነታት ከኣ ነጣጥሓሉ። እቲ ናይ ምንባር ዝብሎ ዘለኹ ኣብቲ መጀመርያ ዓመታት ናይቲ ማሕበር ስንኩላን ብጉጅለ ተጠርኒፎም ንሓድሕዶም እናተሓጋገዙ ብመጠኑ ዕብይ ዝበለ ትካል ንገብረሎም ነይርና። ንኣብነት ቤት ዕዮ ሕብስቲ ክኸውን ይኽእል እዩ። ጽርበት ሓጺንን ዕንጸይትን ክኸውን ይኽእል እዩ። ካልእ ዓይነት ዕብይ ዝበለ ንግዳዊ ትካል ኮይኑ ካብ ሓሙሽተ ክሳብ 10 ዝኾኑ ስንኩላን ተጠርኒፎም ነቲ ትካል የካይድዎ። እዚ ብሕልፊ መጀመርያ ዓመታት ናይ ናጽነት ብጣዕሚ ጽቡቕ ውጽኢት ነይርዎ። ምኽንያቱ ህይወትና ንሕና ተጠርኒፍና ኢና ሓሊፍና። ብመስርዕ፣ ብጋንታ፣ ብሓይሊ፣ ብጥሩን እንዳበልካ ጥርናፈ ስለ ዝነበረ ተጋዳላይ ንሓድሕድና እናተጋገዝና ኣብቲ ኲናት ስለ ዝመጹ፣ ስንኩላን እውን ተመክሮኦም ንሱ ስለ ዝኾነ ንሓድሕዶም ዝተሓጋገዝሉ ባይታ ፈጢርና ዕዉት ፕሮግራማት ተኻይዱ ማለት እዩ። ሕጂ እቲ ኮምቢኔሽን ከመይ ዝኸውን? ንኣብነት 10 ሰብ ተልና ካብዞም 10 ሰብ እንተወሓደ ሰለስተ ደቂ ኣንስትዮ ክህልዋ ኣለወን። እቲ ስንክልና ነንበይኑ ክኸውን ኣለዎ። ሓደ ዓይነ ስውር ተልዩ፣ ሓደ ቆራጽ ክኸውን፣ ሓደ ናይ ጸገም ተልይዎ፣ ሓደ ናይ ካልእ ዓይነት ጸገም። እቲ ሽግራት እቲ ሓደ ነቲ ሓደ እንዳተመላለአ ነቲ ትካል ከም ዘካይዱ እዩ ተልዩ። እንዳተሓጋገዝካ ትሰርሕ ባይታ እዩ። ኣብዚ ናይ ብሓቂ ዕዉት ፕሮግራማት ተኻይዱ እዩ። ድሒሩ ግን እቲ ማሕበር ቁሩብ ናይ ስትራቴጂ ለውጢ ገይሩ። ምኽንያቱ ሓደ ፎርኖ ወይ ሓደ ጽርበት ናይ ሓጺን ዕንጸይቲ ወይ ሓደ ትካል ናይ መጥሓን ገለ ክትከፍት ዝሕተት ወጻኢ እናበዝሐ መጺኡ። ስለዚ ሚልዮናት ኣውጺእካ ን10 ሰባት ኣብ ንምጥያስ ሚልዮናት ኣውጺእካ 100 ሰባት ክትሕግዘሉ ትኽእል ናይ ፕሮግራም ናይ ስትራቴጂ ለውጢ ጌርና። እቲ ናይ ንእስ ዝበለ ኢንተርፕራይስስ ብስድራ ቤት ደረጃ ዝውነን ኣታዊ ዘመንጩ ምስ ሕርሻን ምስ መፍረ እንስሳን ንኣሽቱ ሸቀጣትን ዝኸይድ ቢዝነስ እናገበርና ነጣይሰሉ እቶም ስንኩላን። ኩሉ እዚ ዝበልክዎ ናይ ምጥያስ መደባትና ብዘይካ እቲ መንግስቲ ዝገብረልና ግራንት ኣብ ደገ ዘለዉ ኤርትራውያን ብዝገብርዎ ኣበርክቶ እዩ ዝእከብ ዓቕሚ ማለት እዩ። ካብቲ ናይ ኣካል ድጋፍ መሳርሒታት ጀሚርካ ኩሉ ንስንኩላን ንምጥያስ ዘድልየና ገንዘብ ኣብ ደገ ዝሕግዙና ኤርትራውያን ኣለዉ። እቲ ጽቡቕ ነገሩ እቶም ኣብ ደገ ብዛዕባ ማሕበር ስንኩላን ዝያዳ ዝንቀሳቐሱ እቶም ስንኩላን እዮም። ብውሑዱ ነቲ ውዳቤታት ዝመርሕዎ እቶም ብዝተፈላለየ ምኽንያት ኣብ ሕክምና ይኹን ንትምህርቲ ንኻልእ ምኽንያታት ካብ ኤርትራ ዝመጹ ኤርትራውያን ተጋደልቲ ስንኩላን ኣብ ዘዘለዎ ቦታ ውዳቤታት ፈጢሮም ነቲ ኣብቲ ዘለዎ ዓዲ ዝርከብ ዕድላት እቶም ኣብ ሃገር ዘለዉ ስንኩላን ምስዞም ክጥቀሙ ከም ዘለዎ ምግባር ይንቀሳቐሱ። ኣብኡ ንዝነብሩ ኤርትራውያን ይምድብዎም። ዓቕሚ ናይቶም ኣብኡ ዘለዉ ኤርትራውያን ኣኻኺቦም ከኣ ናባና ይሰዱ። ኣብ ገሊኡ ጥራይ ንኤርትራውያን ዘይኮነ ንኻልኦት ዜጋታት እውን ተሳተፍቲ ወይ ሓገዝቲ ናይቲ ውዳበ ከም ዝኾኑ ይገብሩ ማለት እዩ። ብጣዕሚ ጽቡቕ፣ ዳርጋ ሰፊሕ ኩሉ ተንቲንካዮ ኢኻ፣ ገሊጽካዮ ኢኻ። ዋላ እታ ካልኣይቲ ሕቶ ከስዕባ ዝሓሰብኩ ዳርጋ ቁሩብ ትንክፍ ኣቢልካያ። ኣብ መንጎ እዚ ቤት ጽሕፈትን እቶም ስንኩላንን ዘለኩም ዝምድና ወይ ርክባት እንታይ ይመስል እየ ክብል ደልየ፣ ግን ተንኪፍካያ ግን ጽቡቕ ጌርካ ሕጂ ከማን ተብርሃካ ዝበለጸ። ንሱ ጥራሕ ዘይኮነ ከማን ኣብ መንጎ እዚ ማሕበር እዚ፣ እዚ ማሕበር ስንኩላን እዚ ቤት ጽሕፈትን ኣብ ደገ ዘለዋ ማሕበራት ከ ኣለዋ ብዓቢኡ። ንኣብነት ኣብ ሽወደን ዘለኹ ኣብ ሽወደን ኣሎ ማሕበር ኣለና፣ ኣብ ጀርመን ከምኡ ማሕበር ኣሎ፣ ኣብ ኣሜሪካ ኣሎ፣ ኣብ ኩሉ ቦታታት ማሕበራት ናይ ስንኩላን ኣሎ፣ ደገፍ ማለት እዩ። ስለዚ እንታይ ይመስል፣ ከመይ ይመስል ርክባትኩም? ኣብ መንጎ እዚ ማሕበርን እቶም ሓርበኛታት ስንኩላን ኣብ ውሽጢ ሃገር ዘለዎም ዘሎ ዝምድና ስጡም እዩ። እቶም ሓርበኛታት ናይ ኲናት ስንኩላን ነዚ ማሕበር ስንኩላን ከም ህይወቶም እዮም ዝሓስብዎ። ኩሉ ነገሮም እዚ ማሕበር እዚ ፍትሓት ክገብረሎም እዩ ዝጽበዩ፣ ይገብረልካ እዩ ማሕበር ብዓቕሙ። ምስቲ ዘለና ብዙሕ ካልእ ጸገማት ንኩሉ ዋላ ክበጽሖ ዘዘይከኣልና፣ ኩሉ ስንኩል ከም ቀንዲ ንዕኡ ዝጣበቕን ምእንትኡ ዝቖመን ማሕበር ስለ ዝወስዶ ነዚ ቤት ጽሕፈት እዝን ኩሉ ኣብ ዞባታት ዘለና ቤት ጽሕፈትን ስለ ዘለና ዝምድናታት ኣዝዩ ስጡም እዩ። ከባቢ 25,000 ናይ ኲናት ስንኩላን እዮም ዘለዉ ክሳብ ሕጂ ተመዝገቡ ማለት እዩ። በዚ ማሕበር እዚ በጺሕናዮም ዘለና ዝተመዝገቡ ከባቢ 25,000 እዮም ዘለዉና። እዚኦም ኣብ መላእ ሃገር እዮም። እዚ ቤት ጽሕፈት ከኣ ኣብ መላእ ሃገር ኣብ ሽዱሽቲኡ ዞባታት ጨናፍር ቤት ጽሕፈት ኣለዎ። ብዙሓት ስታፍስ ኣለና። ብውሕዱ ኣብተን ከተማታት ናይ ነፍሲ ወከፍ ዞባ ኣሎ። ብንኡስ ዞባ ደረጃ እውን ኢና ዘለና። ሕጂ ንኡስ ጨንፈር ንብሎ ጉጅለ እውን ኣለና። ጉጅለ ማለት ዳርጋ ብደረጃ ናይ ዓዲ ወይ ምምሕዳር ከባቢ ዝኾነ ጥርናፈ እዩ። ስለዚ ካብ ጉጅለ ጀሚርካ ንኡስ ጨንፈር ትብል፣ ደሓር ጨንፈር ወይ ዞባ፣ ካብኡ ካብ ሃገር ደረጃ ስለ ዝኾነ እቲ ዝምድናታት ስሙር እዩ። ዝኾነ ሽግር ወይ ክግበር ዘለዎ ነገር ካብታ ጉጅለ እዩ ዝርከብ እቲ ሓበሬታ። ናይ ነፍሲ ወከፍ ስንኩል ጸገም ጉጅለ ተይልናያሲ ካብ ሓሙሽተ ክሳብ ሸውዓተ ስንኩላን ዝሓዘት ማለት እዩ። ስለዚ ኣብ ኣዝዩ ውሑድ ቁጽሪ ካብ ጉጅለ እቶም ኣባላታ እንታይ ጸገም ኣለዎም፣ እንታይ ክገብሩ ይኽእሉ፣ እንታይ እዩ ድሌቶም፣ እቲ ማሕበር እንታይ ክሕግዝ ይኽእል፣ እቲ ፊድባክ ካብኦም ስለ ንረኽቦ፣ እቲ ናይ ሓበሬታ መስመር ብጣዕሚ ስጡም እዩ ክብሎ እኽእል እየ። ካብኡ ቀጺሉ ንሓሙሽተ ወይ ሸውዓተ ጉጅለታት ዝጥርንፍ ንኡስ ጨንፈር ዝበሃል ኣለና። ነተን ኣብቲ ዞባ ዘለዋ ንኡሳን ዞባታት ዝውክል ድማ እቲ ዞባ ቤት ጽሕፈት ባዕሉ ካብኡ ማእከላይ ቤት ጽሕፈት ስለ ዘሎ፣ እቶም ስንኩላንን እቲ ማሕበርን ዝምድና ምትእስሳር ኣዝዩ ጽቡቕ እዩ። እዞም ናይ ደገ? እቲ ናይ ደገ ጨናፍር ነዚ ህላዌ ናይዚ ማሕበር ውሕስነትን ቀጻልነትን ናይ ስንኩላን ዳርጋ ኣብኦም ይምርኮስ ማለት እዩ። እዘን ናይ ደገ ጨናፍር ተዘይህልዋ ሲ፣ እዚ ማሕበር እንታይ ምመሰለ ተይልካኒ ብዙሕ ጸገማት ምሃለወና። ኣበርክቶ ናይዘን ናይ ደገ ናይ ጨናፍርና ብጣዕሚ ዓቢ እዩ። እተን ጨናፍር በብግዜአን ክቖማ ጸኒሐን፣ እታ ገዲምን ናይ መጀመርያ ጨንፈር ናይ ሽወደን እያ። ዳርጋ ምስ ምምስራት ናይ ማሕበር ስንኩላን ክበሃል ይከኣል እዩ። 93 ምስ ማሕበር ከም ማሕበር ኮይኑ፣ ብምሉእ ድሌት ናይ ስንኩላንን ምስ ጽቡቕ ፍቓድ ናይ መንግስትን ኣብ 1993 ኮይኑ፣ እታ ናይ ሽወደን ጨንፈር ከኣ 94 ስራሕ። ስለዚ ማዕረ ማዕረ ምስቲ ማሕበር ብዙሕ ነዊሕ ተመክሮ ዘለዋ ጨንፈር እያ። ከምቲ መእተዊ እውን ዝገለጽክዎ፣ እዘን ጨናፍር ብገንዘብ ይኹን ብዓይነት ነዚ ማሕበር ኣብ ምድልዳል፣ መደባቱ ንምዕዋት፣ ኩሉ ፕሮግራማቱ ንምትግባር ኣዝየን ሓገዝቲ እየን። ኣብ ሽወደን ኣላ ከምኡ፣ ኣብ ጀርመን ክልተ ከተማታት ኣለዋና፣ ኣብ ሽቱትጋርትን ኣብ ፍራንክፈርትን፣ ኣብ ደንማርክ፣ ኣብ ኖርወይ፣ ኣብ ሆላንድ፣ ሕጂ እውን ኣብ ስዊዘርላንድ ምዃኑ ኣሎ። ኣብ ዓባይ ብሪጣንያ ናይ ጨንፈር ኮይኑ ኣሎ። ኣብ ሕቡራት መንግስታት ኣሜሪካ ከዓ ወካል ኣለና። ናይ ካናዳ እውን ሕጂ ጀማምሩ ኣለዉ። ብጨንፈር ደረጃ ክቆሙ እቲ ደብዳቤታት ኣብ ምጽሓፍ ኣለና። ኣብ እዚአን ዘለዋና ኣብ ኣፍሪካ እውን ሕጂ ሓሳባት ኣለዉ። ኣብ ኣፍሪካ ብዙሓት ኤርትራውያን ዝነብሩሉ ዘለዉ በዓል ዩጋንዳ፣ ጁባ፣ ኣንጎላ እውን ገለ ነገር ክንገብር ኣብ ምብጋስ ኣለና ማለት እዩ። ኣብ እስራኤል ከኣ ኣለዉ። ኣብ እስራኤል ኣለና ሓያል ውዳቤ። ሕጂ እስራኤል ቁሩብ ከም ጨንፈር ንምሓዞም ሓደ ሓደ ቴክኒካል ጸገማት ኣሎ፣ ግን እቲ ጸገማት ብዘየገድስ ልዑል ኣበርክቶ ዘለዎም ኤርትራውያን ተጠርኒፎም ኣለዉ እስራኤል። ክሳብ ሕጂ እውን ብዙሕ ጥቕሚ ይህቡ ኣለዉ። ነዚ ማሕበር ዓብዪ ሓገዝ ዝገብሩ እዮም። ካልእ ብዘይካ እዚ በዚ ጨናፍር ደረጃ ብጥርኑፍ ናይ ኣካል ድጋፍ መሳርሒታት ይኹን ገንዘብ ይኹን ነዚ ማሕበር ክለኣኽ ዝጸንሐ ንነዊሕ ዓመታት፣ ሕጂ ብዝሓለፈ ሓጺር ዓመታት ድማ ካልእ ናይ ምውህላል ገንዘብ ወይ ናይ ፋንድሬዚንግ ፕሮግራም ጀሚሮም ኣለዉ። እሱ እዚ ናይ ፓልቶክ ዝበሃል እዩ። ፓልቶክ ከም ኣገባብ ሕጂ ኢና ጀሚርናዮ ዘለና፣ 3 ዓመት ገይሩ ኣሎ። ግን ኣዝዩ ልዑል ኣበርክቶ ዘለዎ እዩ። ከም ኣገባብ ጽቡቕ እዩ። ከም ተሳትፎ ከዓ ብዙሕ ሰብ ክሳተፎ ይኽእል እዩ። ናይ ፓልቶክ ፕሮግራም ኣጸቢቑ ንስኻትኩም ከም ትፈልጥዎ ሓደ መደብ ይብገስ እሞ ኣብቲ ሩም ዝኣተወ ሰብ ኩሉ ከከም ዓቕሙ ነታ ተበጊሳ ዘላ ጸገም ንምፍታሕ ኣበርክቶ ይገብር። ዓቕሙ ማለት እዩ። ዋላ እቶም ክፍሊ ክኣትዉ ይኽእሉ እዮም፣ ዓበይቲ ሰባት ክኣትዉ ይኽእሉ እዮም፣ ርኹባት ክኣትዉ ይኽእሉ እዮም። እተን ዝገብረን መጠን ናይ ኣበርክቶ ናይ ገንዘብ ግን ካብ ብዙሓት ስለ ዝኾነ ኣብ ሓደ ግዜ ንሓደ መደብ ንምዕጻው ኣዝዩ ዓብዪ ሓገዝ ይርከብ ኣሎ። ፌስቡክ፣ ፌስቡክ፣ እዚታት ሶሻል ሚድያ ንኣሳልጦ መደባትና ዓብዪ ኣበርክቶ ይገብር ኣሎ። ከምኡ ዝበሃል ጀማል ዝንቀሳቐስዎ ዘለዉ ናይ ፌስቡክ ስራሓት ይኹን፣ ጀማል ብዓብዩ ትሽውደን ኣለኻ፣ ካብቶም ኣባላት ኢኻ። ብዘይክኡ ከዓ በዚ ናትካ ፕሮግራም ከምዚ ጌርካ መደባት ናይ ማሕበር ንምቅላዕ፣ ጸገማቱ ንምልላይ፣ ስለዚ ከዓ መፍትሒ ክትርከብ ትኽእሉ ዘለኻ ሰዓት እውን ኣካል ናይቲ ዲያስፖራ ብጣዕሚ ጽቡቕ። እወ፣ ዳርጋ ብጎንኹም ኢና ዘለና። ድሕሪት ኣይንብልን ኢና። ኤኒወይ፣ ኣብ ፓልቶክ ይኹን ኣብ ፌስቡክ ይኹን ኣብ ኩሉ ሚድያታት እቲ ኣበርክቶ ዝብርከት ዘሎ ናብ ሓቂ ሓያል ኣበርክቶ እዩ። ብጀካ እቲ ማሕበር ኣብ ደገ ዘሎ ማለት እዩ። እወ። እቲ ህዝቢ ማለት እዩ። እወ። ሕጂ ብብዝሒ ገንዘብ ይወፅእ፣ ኣብዚ ዋላ ኣረኪበ ነይረ፣ ካልኦት እውን ከምኡ ይረክቡ እዮም ገንዘብ። እወ። ሕጂ ብዙሕ እንዲ ዝስማዕ ብወገንኩም እንታይ ትብልዎ? እቲ ገንዘብ ዝኣተወ ኣብ ልዕሊ ስንኩላን መዓላ ይውዕል ኣሎ ዶ ትብሉ? እቲ ሕሜታታት፣ እቲ ጥርጣሬታት ንዓኹም ብዓብዩ ኣሎ። እዋ። ናብዚ እውን መጸና እዩ ሓደ ሓደ ግዜ ምስክርታ ከም ዘሎ ገለ ዝብሉ ኣለዉ። ኣብዚ ዘጠራጥር ነገር የለን። እዋ። ዝኾነ ዝተረኽበ ሳንቲም፣ ዝኾነ ዝተኣከበ ኣማኢት ኣሽሓት ገንዘብ እውን ክኸውን ይኽእል እዩ። እቲ ማሕበር ይርከቦ እዩ። በዚ ኣጋጣሚ ኣብ ደገ ንዘለዉ ኤርትራውያን ክብሎም ዝደሊ ብሕልፊ ነቶም ዝውድቡ፣ እዋ። ነቶም ላዕልን ታሕትን ኢሎም ዝተረኽባ ገንዘብ ናብዚ ትራንስፈር እናገበሩ ዝተሓጋገዙና ዘለዉ ምስጋና ክህቦም እደሊ። እቶም ገንዘብ ተወፍዩ እሞ ገንዘብናስ ብልክዕ ዶ ይኾን ኣብቲ ዝግብኦ ቦታ በጽሕ ኣሎ ዝበሃል ጥርጣረ ዝጸንሓኩም ከዓ ክትተኣማመኑ ይደልኩም። በዚ ኣጋጣሚ ተኣማመነ ናይ ነብሲ ወከፍ ሰብ እተን ገንዘብ ኣብዚ ኢና ንርከበን። ኣብዚ እውን ብስርዓት ማለት እዩ። በቲ መንግስቲ ኤርትራን ሃገርና ዝፈቕዶ ናይ ባንኪንግ ሲስተም፣ እተን ዝበልናየን ኩለን ናይ ምጥያስ መደባት ዶ ኣታዊ ዘመንጩ ንኣሽቱ ነገራት ምግባር፣ ኣብ ሕርሻ፣ ኣብ መፍረ ጥሪት፣ ኣብ ሸቐጥ፣ ኣብ ካልእ ናይ ቢዝነስ ሴክተራት ነውዕሎ ዝብሎ ዘለኹ፣ እሱ ክትሰድዎ ዘለኹም ገንዘብ እዩ ምንጭና፣ ካልእ ምንጪ የብልና። በብእዋኑ ድማ ጸብጻባት ይኸይድ እዩ። ነተን ጨናፍር ንሰደለን ኢና። ዝበዝሕ ዝግበር ኣበርክቶ ዳርጋ ኩሉ ክብሎ ዝኽእል እየ፣ ብማስ ሚድያ ናይ ሃገርና እውን ይቃላሕ እዩ። እዚ እውን ሓደ መረጋገጺ ነቲ ዝገበርኩሞ ኣበርክቶ ኣብ ቦትኡ በጺሑ ከም ዘሎ እዩ። ንሕና ከዓ እተን ገንዘብ ምስ ኣከብናየን ንገብረን ኣብ ልዕሊ ስንኩላን ንገብረን ዝኾነ ኣክቲቪቲ ወፍሪ፣ እሱ እውን ከም ዝቃላሕ ንገብሮ ኢና። እቲ ምቅላሕ ሕጂ ክልተ ሰለስተ ረብሓታት እዩ ዘለዎ። ሓደ ኣፍልጦ ነቶም ስንኩላን እዩ። ካልኣይ ከዓ ነቶም ኣብ ደገን ኣብ ውሽጥን ገንዘብ ዘበርክቱ ዜጋታት እውን እተን ዘበርከትዎም ገንዘብ ኣብ ኩሉ ቦትኡ በጺሐን ንስንኩላን ይሕግዛ ከም ዘለዋ ሓውሲ መረጋገጺ እውን ንጥቀመሉ ኢና እሞ ዘጠራጥር ነገር የለን። ቅሰኑ። ቅሰኑ እየ ክብል ዝደሊ። ሳላኹም ሳላ እቲ ዝግበር ኣበርክቶ እዮም ስንኩላን ቁሩብ ትንፋስ ረኺቦም ዘለዉ። ማሕበር እውን ዝንቀሳቐስ ዘሎ ብኡ በቲ ዓቕሚ እዩ። እዚ እዩ እቲ ቀንዲ ምንጭና ማለት እዩ። ስለዚ እዚ ብደገ ዝግበር ፓልቶክ ድዩ፣ ፌስቡክ ድዩ፣ ብወፈያ ድዩ፣ ብኻልእ በዓላት ወዲብካ ገለ ጌርካ ብናይ ኣባልነት ክፍሊት ዝተፈላለዩ ምንጭታት ተጠቒምኩም ትእክብዎ ገንዘብ፣ እቶም ኣብኣ ዝወከልናዮም ሰባት ኣብዚኣ እዮም ዝሰክምን። ኣብዚኣ ምስ መጸኻ ንሕና ብግቡእ በቲ ዘለና ቅርጺ፣ በቲ ዘለና ምሕደራ፣ ኣብ ዞባታት ናብቶም ስንኩላን ከም ዝግባኣና ኢና ንገብር እሞ ዘጠራጥር ነገር የለን። ብጣዕሚ ጽቡቕ፣ ብጣዕሚ ጽቡቕ። ዳርጋ ወዲእና ኢና ሕቶና። እዚኣ ብምኽንያት ናይ ሕጂ ከማን ንስዕብ። 3 ምኽንያት ታሕሳስ። ወርሒ 12፣ 3 ታሕሳስ ማለት እዩ። እዋ። ዝዝከር በዓል ናይ ስንኩላን እዩ። እዋ። ናይ እግሪ መንገድኻ ዝተረፈ እንተሎ፣ ከለኻ መለስ ተብለሉ፣ ብኣቢልካ ከዓ ኣብ ውሽጥን ኣብ ደገን ዘለዉ ማላ ህዝቢ ኤርትራ፣ ከምኡ ከዓ ብዓብዪ ዓወታት ዘለና ኩሉ ሙሉእ ማለትካ ዮሃና ትብሎ፣ ብምኽንያት በዓል ስንኩላን ዕድል ክበካ እዩ። ሕራይ 3 ታሕሳስ ኣህጉራዊ መዓልቲ ናይ ስንኩላን እዩ። እዚ 3 ታሕሳስ ስንኩላን ኣብ ግምት ክኣትዉ ከም ዘለዎ፣ ኩሉ ነገራት ንስንኩላን እናሓሰብካ ክስራሕ ከም ዘለዎ፣ ብዓብዩ እዛ ዓለም ውሑድ ቁጽሪ ናይ ስንኩላን ኣይኮነን ዘለዋ። ንሕና ካብ ሃገርና ንሓስብ ከለና፣ ሕጂ 25,000 ናይ ኲናት ስንኩላን ይብሉ ኣለዉ። ልዕሊኡ ክኾኑ ይኽእሉ እዮም። ኩሉ ግዜ ካብቲ ናይ ኲናት ሓደጋ ይወፃእና ፀኒሕና ክሳብ ሕጂ ብሰንኪ ዘለና ፀገም ናይ ኣጋጣምታ እዞም ጎረባብትና ፈጥርዎ ዝፀንሑ ሽግር፣ ሕጂ እውን ቁፅሪ ናይ ስንኩላን ኲናት ናይ ግድን እዩ ስንክልና ክህሉ ንፅበዮ ቁፅሪ እውን ክህሉ እዩ። ብዘይካ ናይ ኲናት ስንኩል ከዓ ካልእ ብዝተፈላለየ ምክንያት ብሓደጋ ይኹን ብሕማም እውን ስንክልናታት የጋጥም እዩ። ስለዚ ብዛዕባ ስንኩላን ምዝራብ ማለት ብዛዕባ ውሑድ ሰብ ምዝራብ ማለት ኣይኮነን። ኣዝዩ ብዙሕ ቁፅሪ ናይ ስንኩላን እዩ ዘሎ ኣብ ምሉእ ዓለምና ኣብ ሃገርና። 3 ታሕሳስ ከዓ ነዚ ተገንዚብና ነቲ መዓልቲ እቲ ንዕኦም ወፊና ብዛዕባ ስንኩላን ንዝትየሉ፣ ስንኩላን ግቡእ መሰላቶምን ረብሓታቶምን ይረኽቡ ኣለዉ ዶ፣ ንስንኩላን ንዝክሮም ዘለና ኣብ ኩሉ ኣብ ህይወት ኣብ ስራሕ ቦታ ንሃቦም፣ ኣብ መነባብሮ ንስንኩላን ዝምችእ ትሕተ ቅርፂ ኣለና ድዩ፣ ንስንኩላን ኣብ ግምት ዘእትወ ፖሊሲ ንነድፍ ኣለና ዶ፣ ነዚ ኩሉ እዚ ግምት ዘእትወ እንዲና ንዝክሮ። ብዓብዩ ከዓ ኣብ ደገ ዘለኹም ኤርትራውያን ብዝያዳ ኣብ ውሽጢ ንውዕሎ ኢና። እዛ መዓልቲ እዚኣ ነዚ ዝበልክዎ ነገራት ነዘኻኽርን ንስንኩላን ዘርብሕ ንጥፈታት ነካይደሉ። እታ መዓልቲ ንስንኩላን ከርብሕ ዝኽእል ገንዘብ ኢና ክንእክብ፣ ካልእ ዕድላት ኢና ክንጥቀም ንጥቀመላ መዓልቲ እያ እሞ ከምዚ ክትገብርዎ ዝፀናሕኩም ኣብ ሙሉእ ዓለም ዘለዉ ኤርትራውያን ብሕልፊ ከዓ እተን ውዳቤታት ጨናፍር ቤት ፅሕፈት ዘለዋና 3 ታሕሳስ በዓል እዮም ዝገብሩ። ኣብቲ በዓል እቲ ከዓ ብዙሕ ረብሓታት ይርከብ እዩ። ኣብኡ ዝሽየጥ ንኣሽቱ ንኣሽቱ ነገራት ኣለዉ። ኣብኡ ናይ ፋንድሬዚንግ ፕሮግራም ይስራሕ እሞ ገንዘብ እከብ፣ እቲ ዝተኣከበ ገንዘብ ከዓ ተመሊሱ ነቶም ምእንቲ እታ መዓልቶም ከቢራትሎም ዝወዓለት ስንኩላን ከም ዘርብሕ ይግበር። ስለዚ ሕጂ እውን ናብ ገጽና ንኸይድ ኣለና። ሕጂ ሕዳር ንዛረብ ኣለና። በቲ ሕዳር 3 ታሕሳስ ጽባሕ እያ። ኩልኹም ኣብ ደገ ዘለኹም ኤርትራውያን ነዛ መዓልቲ እዚኣ ዘኪርኩማ ክትውዕሉ። ምዝካር ጥራይ ዘይኮነ ንስንኩላን ዘርብሕ ሓደ ስጉምቲ ንቕድሚት ገለ ነገር ክንገብር ክንመያየጠላ ዝግባእ። በቲ ኣጋጣሚ ተጠቒምና ከዓ ክንገብሮ ዝፀናሕና ወፍያታት ይኹን ኣበርክቶታት ንስንኩላን ክንሓይል ክንረኽቦ ደሊ። ማዕረ ማዕሪኡ ከዓ ከምቲ ዝበሎ ጀማል እዚ ዝካየድ ዘሎ ንጥፈታት ብዓለም ደረጃ ብሕልፊ ዲያስፖራ ኣብ ደገ ዘለኹም ኤርትራውያን ትገብርዎ ዘለኹም ፃዕሪ ምስጋናን ኣፍልጦን ዝግብኦ እዩ። ስለዚ በዚ ኣጋጣሚ እዚ ብስም ኣብ ክንዲ ማሕበር ኮይነ ክብሪ ዝበለ ምስጋና ንኩሎም ኣገደስቲ ብዛዕባ ስንኩላን ክገልጽ ዝደሊ። ኣብዚ እዋን እዚ ብሕልፊ ከዓ እቲ ብዛዕባ ስንኩላንን ፀገማቶምን ዘሎ ተገዳስነት ካብ መዓልቲ ናብ መዓልቲ ክዓቢ ንሪኦ ኣለና። እዚ ዕቤት እዚ ናህሪ እናቐፀለ ብዘይ ምቁራፅን ብዘይ ምብታኽን ክኸይድ ኣለዎ። ንሕሽ ዝበለ ሰብ ነቲ ካብኡ ዝተሕተ ሰብ ምሕጋዝ ባህልና እዩ። ንስንኩላን ድማ ብከምዚ ዘለኹምዎ ፍጥነትን ቅልጣፈን ኣበርክቶኹም ክተዕዝዙ እንዳተላበኹ ልዑል ምስጋና ከቕርበልኩም ይደሊ። ኣቐዲምና ህዝቢ ኣብኣ ከለኻ እስኪ ክንደይ ዓመት ኢና ኣብዒልና ዘለና ናይ በዓል ስንኩላን? ብዓለም ክንደይ ታሽሙ ገይሩ፣ ክንደይ ግዜ ተባዒሉ? እወ። ብኣና ከዓ ሕፅር ዝበለት ፍፃመ መንገዲ ሓፃር ኣብኻ። እወ። ብሃገር ደረጃ ዶብ ሰገን መበል 21 ግዜ ይበዓል ኣሎ። ዳርጋ ክንኣቱ ኢና። እወ። ብዓለም ደረጃ ኣብ ሕቡራት ሃገራት ኣብ 1970 እዩ 3 ታሕሳስ ኣብ መዓልቲ ስንኩላን ክትከውን ብዛዕባ ስንኩላን ኣፍልጦ ክህሉ ከም ዘለዎ ብሕቡራት ሃገራት ደረጃ ብዩናይትድ ኔሽንስ ተወሲኑ። ስለዚ ካብቲ ግዜ እቲ ጀሚርካ ምናልባት መበል 52 ግዜ እዩ በዓል ዘሎ ማለት እዩ። ኣብ ሃገርና ኣብ ሃገር ደረጃ 21 ድዩ? ካብ 94 ክሳብ ሕጂ ክንደይ ኮይኑ ኣሎ? ኣይጋገየኩም። እወ፣ 31። 31። 31። ካብ 91፣ እወ፣ 31 ዓመት ነብዕሎ ኣለና ማለት እዩ። ብጣዕሚ ጽቡቕ። ልዕሊ ኩሉ ከዓ ጸቒጠ ክዛረበላ ዝደሊ፣ ከምዛ ዝበለኩም፣ ፍስሐ ኣብ ደገ ዘለና ብምሉእና ኣብ ጎኒ ህዝብን መንግስትን ኮይንና፣ ዝያዳ ከዓ ኣብ ጎኒ እዚ ማሕበር እዚ ብዓብዩ ማሕበር ስንኩላን ኣብ ጎኖም ኮይንና ከምቲ ቅድሚ ሕጂ ነበርክቶ፣ ከምቲ ቅድሚ ሕጂ ሓይልና ንሰርሕ ዝነበርና፣ ሕጂ ኣብ ጎኑ ኮይንና ዝከኣለና ብንዋት ኮይኑ ብገንዘብ ኮይኑ ብዝተፈላለዩ መዳያት ክነበርክት ክንሕግዝ ከም ዘለና ኣነ ደጊመ ለበዋ ኣብዛ ናይ ፍስሐ ተወሳኺ ክህበላ። ግዜ ረኺብና ዝነውሐ ፕሮግራም ከም ዝኣተወ ጅማር ዝበሎ ዲና ንግዜኡ ዘይኣጋጣሚ 3 ታሕሳስ ዝመሓላለፍ ዘሎ ፕሮግራም ናይ በዓል ጀማል ንዕኦም እየ ዝያዳ ከመስግኖም ዝግባኣኒ ኢለ ይሓስብ። ምኽንያቱ ጀማል ከም ትሪእዎ ዘለኹም ካብቶም ከቢድ ስንክልና ዘለዎም ኣባላትና እዩ። ዓይነ ስውር እዩ። ናይ ማህረምቲ ኣሎ፣ ካልእ ተወሰኽቲ መጉዳእትታት ኣለዎ። በዚ ዘለዎ ጸገም ከይተሓጽረ ሕጂ እውን ነቶም ብጾተይ ምሳይ ዝሰንከሉ ናይ ኲናት ስንኩል እዩ ንሱ፣ ምስቶም ዝሰንከሉ ከማይ ጸገም ዘለዎም ሰባት ክሕግዝ ኢሉ ኣብቲ ዘለዎ ቦታ ዘሎ ደስ ዝብለና ኣዝዩ ዓብዪ ጸገም ከይዓገቶ ላዕሊ ታሕቲ ይብል ኣሎ። ካብቶም ንጡፋት ኣባላትና እዩ። ኣባል ናይታ ብሽወደን ዘሎ ውዳበ እዩ። ብተወሳኺ ናይታ ሕጂ ትመሓላለፍ ዘላ ሚድያ እውን ከም ተወሳኺ ሓገዝ ቀንዲ ንስንኩላን ክተበርክት ዘለዋ ትገብር ዘሎ እዩ እሞ ጀማል ዘይሕለሉ ስንኩል እየ ዝብሎ ልዑል ምስጋና ንዕኡ፣ ከምኡ እውን ንመሳርሕቱን ተሓጋጋዚቱን ካሜራማን ኮይና ትሕግዘና ዝጸንሐት ኤደን ምስጋና ይግባእ እዩ። ስለዚ እቶም ኣብ ደገ ዘለኹም ብሓፈሻ ኩልኩም ትሰርሑ ኣለኹም ኢኹም። ካብኡ ናብኡ ከዓ ከምቲ መእተዊ ዝበልናዮ እቶም ስንኩላት ዘለዎም ክብደት ናይ ስንክልና፣ ክብደት መነባብሮ ስደትን ከይደረቶም ዝገብርዎ ዘለዉ ኣበርክቶ የመስግን። ብሕልፊ ከዓ ንጀማል ዝያዳ ምስጋና። ኣይ፣ ንዓኹም ርኢና እንዳ ስጋዊ እንታይ ሞራል ጌርና ኢና ንዓኹም ንገብር ኣለና። ብዝኾነ ግን ቴንክ ዩ ፍስሃየ ሓወይ። እሞ ክቡራት ተኸታተልቲ ሆርን ኦፍ ኣፍሪቃ ቲቪ፣ ንሎሚ ምስ ብጻይ ፍስሃየ ምክትል ኣቦ ወንበር ናይ ማሕበር ስንኩላን ኢና ዕላል ኣብዚ ንውድእ። ከምኡ እውን ብምሉእኹም ኣብዚ ተኸታተልቲ ሆርን ኦፍ ኣፍሪቃ ቲቪ ሸር ክትገብሩ፣ ላይክ ክትገብሩ፣ ኮሜንት ክትጽሕፉ ብኽብሪ ዕድመኩም። ከምኡ እውን ናይዚኣ ካሜራማን ብጸይቲ ኤደን ብጣዕሚ የመስግና። በቃ ፍስሃ። እዚአን እየን እተን ንባሕሪ መእተዊ ተባሂለን ዝተሰዳ። መጋጣሚ ኮይኑ እቲ ሞት ኣይጠዓመን ማለት እዩ። እቲ ቅርፂ ስምዕ ዝኾነ ኣይኮነን። ሓደ ካብ ተሰኪምካ ክትከይድ፣ ብዓብዩ እውን ማኪና እኒአካ። ነዚ ተሰኪምካ ክትከይድ 100 ኪሎ ሜተር ማኪና ከድልየካ ኣለዎ ማለት እዩ። ሞት ካብኡ ስለ ዘይብልና ካብ ተሰኪምና ንኸይድ፣ ድሓር ከዓ ምስ ጠቐሙ ከዓ ድሕሪ ሰለስተ ኣርባዕተ መዓልቲ ጥራሕ ኢና ንመፅእ ማለት እዩ። እንታይ ዝኾነ ሸሓቶ ገንዘብ ተዋሂብዎስ ክሳይ ክኸውን ኣብ ክድረስ ኣይክእልን። ቦታ ከዓ ክሳብ ሕጂ ኣይተረኸበን። ተስፋ ኣሎ ግን ሓንቲ ልዑል ዝኾነ ስታንሳ ክሳብ ዘይተረኸበ ሒዝና ንኸይድ ንመፅእ። ነዚ ንኸተምፅኦ ግን ማኪና ክትልካ ኣለዎ። እዚ ከቢድ እዩ። 32 እዩ። ኣነ ናይ ብሓቂ ደመስግን እዘን ንብረት እዚ ቀሊል ነገር ኣይኮነን። ካብ ዘለዎም ገንዘብ ኣኻይቦም ዝወሰዱ ኣነ ናይ ብሓቂ ኣዝየ ደመስግን። ግን ነቲ ንብረት ክሳብ ሕጂ ግን ክንጥቀመላ ኣይከኣልናን። እንታይ ትሕቲ ቁፅፅር ኣይጠዓመን ስለ ዘሎ። ሕጂ ሓንቲ ካበን ከ እንታይ ትጥቀም ኣላ? ሪካ ዝኾነ መደየቢ ነታ ሊፍት ስለ ዘይብልና ማኪና፣ በዚኣ ጌርና ናብታ ማኪና ክትዝር ከምዚ ሂቡ ንገብር ኣለና ማለት እዩ። ካብዚአን ሓንቲ ማለት እዩ። ማኪና ሊፍት ዘለዋ ትህሉ ነይራ፣ ከምኡ ኣይንገብረን። ግን ጥቂማና እየን። ዋላ ዝኾነ ክብደት መፂና እውን ከሪእ ከሪእ ተኣፍሪካ። ቁሩብ ከይዳ። ንቕድሚት ከይድ ኢኻ ቁሩብ። በቃ። ተሪፉ ከደይ በቃ ቁሩብ። እዚኣ በዓልና ገና ማለት እዚኣ ካብተን ራምስ ክወሰድኩም እየን ሓንቲ። እዚኣ ንጥቀም ኣለና ማለት እዩ። ሕጂ ኸኣ ተበላዕትካ ትገብሮ እምበር ጸገም እዩ። ወረዚኣ ሓጻር ስለ ዝኾነት ኣሎ። ነዊሕ ሰብ ድሕር ኮይኑ ሕሙም ከባድ። ሳሮን ተዓዲላ። ሳሮን ተዓዲላ። ሳሮን። ባዕልኻ ከም ትመሓዝካ፣ ከመይ ጌርካ ምሒዝካ፣ ገምታት ኣባኻ። ተው ይበሃል። ባዕሉ ችግር ይመረታል። ተደጋጋሚ ሓጋዝ ትገብር። ብዙሓት ተደጋጋሚ ሓፍ ከተብል ንዕኡ ነቲ ሕሙም ኣይጥዕም፣ ንዓኻ ኣይጥዕም። ሕቖም ደሓን ሓፍ ምባል ጥራሕ። እዚ ሕጂ ንኹልና ትገብር። ሊፍት ዘለዋ ማኪና ተደኣ መጺኣ ግን ስራሕ ድበሃል ተቓሊጸ። እሞ ፍስሐ የቐነለይ። ኣብ ግዜኻ ወይ ኣብ ስራሕካ ዓንቂጸካ ኸውን፣ ኣብ መንጎ ስራሕካ ኣትየካ ዘለኹ። ኣብ ቀጻሊ ከኣ ክንራኸብ ኢና። ብስፍሕ ዝበለ ከኣ እቲ ናይ ታሪክ ናይ ገድሊ ከኣ ከምኡ መደባት ስለ ዘለና ኣብዚ ናይ ሆርን ኦፍ ኣፍሪቃ ኣብ ብስፍሕ ዝበለ ክንዓልል ኢና። የቐንየልና። ክቡራት ተኸታተልቲ ሆርን ኦፍ ኣፍሪቃ ቲቪ፣ ብዓቢኡ እዚ ተኸታቲልኩም ሸር ክትገብሩ፣ ላይክ ክትገብሩ፣ ብዓቢኡ ከኣ ኮሜንት ክትጽሕፉ ኣብዚ ብኽብሪ ዕድመኩም። ዝኸበርኩም ተኸታተልቲ ሆርን ኦፍ ኣፍሪቃ ቲቪ፣ ንሎሚ ምስ ብጻይ ፍስሃየ፣ ምኽትል ኣቦ ወንበር ናይ ማሕበር ስንኩላን ዝነበረና ዕላል ኣብዚ ወዲኤ። ቴንክ ዩ፣ የቐንየለይ።